ክኣቱ እየ ማለት እዩ። እቶም መጽሓፍ ቅዱስ ዝሓዝኩም ኣብ መሳፍንቲ ምዕራፍ 8 ካብ ጥቕሲ 9 ጀሚረ፣ መሳፍንቲ፣ መጽሓፍ መሳፍንቲ። ኦኬ። መሳፍንቲ ምዕራፍ 8 ጥቕሲ 9። ሶሪ፣ ምዕራፍ 9 ጥቕሲ 8። ከም ዝርዳእኒ እቲ ታሪኽ መብዛሕትና ንፈልጦ ኢና። ብምስላ ገይሩ እዩ ዘዘክረናን ሓደ ሓቂ ክነግረና ደልዩ ዘሎን። ኣብ ጥቕሲ 8 ጀሚረ፣ ካብ 9 8። ኣእዋም ኣብ ልዕሊኦም ንጉስ ክቐብኡ ከዱ እሞ፣ ነውሊዕ ኣብ ልዕሌና ንገስ በልዎ። ኣውሊዕ ግና፣ ከይደ ኣብ ልዕሊ ኣእዋም ሰሰው ክብል ኢለስ፣ ነቲ ኣምላኽን ሰባትን ኣባይ ዘኽበርዎ ዘይተይ ዶ ክገድፍ እየ በሎም። ሽዑ እቶም ኣእዋም ንበለስ፣ ንስኻ ንዓ እሞ ኣብ ልዕሌና ንገስ በልዎ። እቲ በለስ ግና፣ ከይደ ኣብ ልዕሊ ኣእዋም ሰሰው ክብል ኢለስ፣ ነቲ ጣዕመይን ጽቡቕ ፍረይን ዶ ክገድፍ እየ በሎም። እቶም ኣእዋም ንወይኒ ድማ፣ ንስኻ ንዓ እሞ ኣብ ልዕሌና ንገስ በልዎ። እቲ ወይኒ ኸኣ፣ ከይደ ኣብ ልዕሊ ኣእዋም ሰሰው ክብል ኢለስ፣ ነቲ ንኣምላኽን ንሰባትን ዘሐጉስ ወይነይ ዶ ክገድፍ እየ በሎም። ሕጂ ሰለስተ ኣእዋም ሓንቲ ሕቶ እዮም ተሓቲቶም። ናይ ሰለስቲኦም መልሲ ኸኣ ብዘየጠራጥር መገዲ ኖ እያ ነይራ ማለት እዩ። ሕጂ ናብ ራብዓይ ናብ እሾኽ ከኣ ክኸዱ እዮም። ሽዑ ኩሎም ኣእዋም ንእሾኽ፣ ንስኻ ንዓ እሞ ኣብ ልዕሌና ንገስ በልዎ። እሾኽ ከኣ ምልስ፣ ብሓቂ ንዓይ ቀቢእኹምኒ? ኣብ ልዕሌኹም ከተንግሱኒ ኸኣ ደሊኹምሲ፣ ኣብ ጽላለይ ኣጽልሉ፣ ተዘይኮነስ ካብቲ እሾኽ ሓዊ ይውጻእ እሞ ነቲ ጽሕድታት ሊባኖስ ይብልዓዮ እናበለ ደቂ እስራኤል ንኣቢሜሌክ ብምንጋሶም እሾኽ ከም ንምንጋስ ምዃኑ እዩ እቲ ታሪኽ። ሕጂ ብዛዕባ ኣቢሜሌክ ወይ ከዓ ብዛዕባ ንግስነት ኣይኮንኩን ክዛረብ። ሓደ ሕቶ ተሓቲቶም እዞም ኣእዋም። እቲ ዝተሓተትዎ ሕቶ ኸዓ ጽቡቕ ሕቶ እዩ። ንዓ ኣብ ልዕሌና ንገስ። ንዓ ኣብ ልዕሌና ክንሸመካ። ንዓ ኣብ ልዕሌና ንጉስ ኩን፣ ምርሓና፣ ኣርእየና ዝብል ሕቶ እዩ ሓቲቶም። ጽቡቕ ሕቶ እዩ። ኦኬ? ግን ሓደ ነገር ኣብ እሾኽ፣ ኣብ ኣውሊዕ፣ ኣብ በለስ፣ ከምኡውን ኣብ ወይኒ ሓደ ጽቡቕ ነገር ወይ ከዓ ሓደ ጽቡቕ ምርዳእ ነይሩ። ምርጫኦም ናቶም ምርጫ ኣይኮነን ነይሩ። እንታይ ደኣ? ናይ ኣምላኽ ምርጫ እዩ ነይሩ። ንኣምላኽ ዘሐጉስ፣ ኣምላኽ ዘኽበሮ፣ ንኣምላኽ ዝኸውን ነገር ብምግዳፍ ኣብ ልዕሊ ሰባት ምሻም ከወዳድርዎ ጀሚሮም። ወይ ከዓ ንርእሶም ዘሐጉሶም ነገር ዘይኮነስ፣ እንታይ ክርእዩ ጀሚሮም? ንኣምላኽ ዘሐጉሶ ነገር፣ ንሰባት ዘሐጉሶም፣ ንሰባት ዘኽብሮም ነገር እንታይ ክገብሩ ጀሚሮም? ክመርጹ ጀሚሮም። ሕጂ እቲ ታሪኽ እንታይ እዩ? ወይ ከዓ እንታይ መልእኽቲ ናባይን ናባኻትኩምን ክሕልፍ ደልዩ? ንርእስኻ ምንባር ዶ ወይስ ነቲ ዝጸውዓካ ምንባር? እዚኣ እታ መልእኽቲ። ንፍቓድ ርእስኻ ምቕዳም ዶ ወይስ ንፍቓዱ ኣቐዲምካ ምምልላስ? ንፍቓዱ ምምልላስ ከ እንታይ ማለት እዩ? ኣብዛ ጽሕፍቲ እዚኣ፣ I think፣ ብንጹር ኮይኑ ዝተጻሕፈ ይስምዓኒ፣ ኮይኑ ይስምዓኒ። ኣብ ኣእዋም ሰሰው ክብል ኢለስ፣ እቲ ኣምላኽን ሰባትን ኣባይ ዘኽበርዎ፣ ኣባይ ዘንበርዎ ክብሪ ክገድፍ ኣይደልን እየ ዝብል ምርጫ እዮም መሪጾም። ወይ ከዓ እቲ ጥዑም ፍረይን ጣዕመይን ኣብ ልዕሊ ኣእዋም ምእንቲ ክነግስ ኢለ እንታይ ገብሮን እየ? ኣይገድፍን ዝበሉ መረጽቲ እዮም። ሕጂ እቲ መልእኽቱ ናባይ ናባኻትኩምን እዩ፣ ናብ ካልእ ኣይኮነን። ኣብ ከባቢና ብዙሕ ምርጫታት ኣሎ፣ ክንመርጾ ዝግባኣና ምርጫ ወይ ከዓ ዝዳለወልና ምርጫ ማለት እዩ። At the same time፣ ምናልባሽ ነቲ ኣምላኽ ኣባይን ኣባኻትኩምን ዘቐመጦ ነገር ግን ዘሕድገና ምርጫ ክኸውን ይኽእል እዩ። ስለዚ ነየናይ ንመርጽ? ሓደ ዘይንወላወለሉ ወይ ከዓ ዘይንጠራጠረሉ ሓቂ ኣሎ። እቲ ሓቂ ከዓ እንታይ ይመስለኩም? ኣምላኽ ኣብ ነፍሲ ወከፍና ዘቐመጦ ጽቡቕ ነገር ኣሎ። ኣብ ነፍሲ ወከፍና ንፍለጦ ኣይንፍለጦ፣ ንረዳእዮ ኣይንረዳእዮ ብዘየገድስ ማለት እዩ። ብመገዲ ውህበታት ክኸውን ይኽእል እዩ፣ ጸጋታት ክኸውን ይኽእል እዩ። ብመገዲ ዝተፈላለየ ካብ ኣምላኽ ዝተቐበልናዮ ነገር ቁጽሪ ዘይብሉ ነገር ኣሎ። ግን እዚ ካብ ኣምላኽ ዝተቐበልናዮ ነገር በቲ ሓደ ወገን ከይድና ክንሪኦ ከለና ንኣምላኽ ክንህቦ እንተ ደኣ ዘይክኢልና፣ ኣምላኽ ክኸብረሉ እንተ ደኣ ዘይክኢሉ፣ ኣምላኽ ክቕድመሉ፣ ኣሕዋት ከዓ ክባረኹሉን፣ ንዕኦም ክኸውን እንተ ደኣ ዘይክኢሉን ግን ከንቱ እዩ ማለት እዩ። ኣምላኽ ኣባይን ኣባኻትኩምን ጽቡቕ ነገር ከም ዘቐመጠ መጽሓፍ ቅዱስ ብንጹር ገይሩ ገሊጽልና እዩ። ቃል እግዚኣብሔር እንታይ እዩ ዝብለና? ኣብ ኤፌሶን ከይድና እንተ ደኣ ርኢናዮ ኣምላኽ ንነፍሲ ወከፍ ውህበት እንታይ ከም ዝገበረ፣ ከም ዝሃበ። ነፍሲ ወከፍ ሰብ። ጴጥሮስ ከይድና እንተ ደኣ ርኢናዮ ከዓ ከምኡ ንህይወትን ንፍርሃት እግዚኣብሔርን ዝኸውን ከዓ ኩሉ እንታይ ገይርልና ሂብና ከዓ ብለና። ሕጂ፣ ኣብ ቃል እግዚኣብሔር ኣብ ጽሑፋት ኣብ ቆሮንጦስ ከይድና ተርኢናዮ እውን ልክዕ ከምኡ ኣምላኽ እንታይ ከም ዝገበረ ንህዝቡ ክጽውዖ ከሎ እንታይ ከም ዝገበሮ ውህበታቱ ከም ዝሃበ፣ ጸጉኡ ከም ዝሃበ፣ በረኸታቱ ከም ዝሃበ። ኢሳያስ ከይድና እውን እንተ ደኣ ርኢናዮ ከዓ ከምቲ ዝናብን ውርጭን ካብ ሰማያት ወሪዱ ንምድሪ ከየጥለለ፣ ከየረስረሰ፣ ዘርእን ዘርኣይ፣ መግቢ ከዓ እንተቐላቢ ከይሃበ ዘይምለስ ናባይ ዝበሎ። ስለዚ ጎይታ ካብ ላዕሊ ኮይኑ ዘርእን ዘርኣይ ይህብ፣ ምግቢ ከዓ እንተቐላቢ ይህብ። ግን ከዓ ባይን ባእኻትኩን ኣቢሉ ማለት እዩ። ስለዚ ሓደ ክንጠራጠረሉ ወይ ክንወላወለሉ ዘይግባኣና ሓቂ እንተ ደኣ ሃልዩ እንታይ እዩ? ኩልና ካብ እግዚኣብሔር ገለ ነገር ተቐቢልና ኢና። ሕጂ፣ ዝተቐበልናዮ ከዓ ቃሉ ከዓ ብንጹር ብዘየዳግም መገዲ ከዓ ተቐቢልኩም ኢኹም። ስለዚ፣ ተቐቢልካ ካብ ትኸውንሲ ንምንታይ ደኣ ከም ዘይተቐበልካ ትኸውን? ከምኡ ዝብል ጽሑፍ ኣሎ፣ ሓቂ ዶ? እንተ ደኣ ተዋሂብካስ ንምንታይ ከም ዘይተዋሂብካ ትኸውን? ጳውሎስ ከዓ እንታይ ኣለና? ኩሉ ኣለኒ ኢሉ ብክርስቶስ ማለት እዩ። እዚ ዝተዋሃብናዮ ነገር ኣሎ ማለት እዩ። ኣብኦም ሓደ ነገር ተረዲእዎም። ኣምላኽ ዘኽበሮ ነገር ኣብኦም ከም ዘሎ። ኣውሊዕ ከምኡ ኢሉ። እቲ ዝበሎ ነገር ኣምላኽን ሰባትን ዘኽበርዎ ዘይተይ እንታይ ይገብርኒ? ኣይሓድግኒ። ንርእሰይ ምእንቲ ከኽብር ኢለ እዩ ዝብል ዘሎ። መቸም ንግስነት ትርዳእና ኸውን ጽቡቕ እዩ። ኣብ ልዕሊ ኣእዋም ምንጋስ ጽቡቕ ኮይኑ፣ እንተ ደኣ ተራእይካ ማለት እዩ፣ ንርእስኻ ዘሕጉስ ነገር እዩ። ግን ከኣ በቲ ሓደ ነገር ከኣ ነቲ ኣምላኽን ሰባትን ኣባኻ ዘኽበርዎ ነገር ግን እንታይ ክገብረካ ይኽእል እዩ? ከሕድገካ ይኽእል እዩ ማለት እዩ። ወይ ከኣ እቲ ንሰባትን ንኣምላኽን ዝኸውን ፍረ ብምግዳፍ እንታይ ክትገብር ትኽእል ኢኻ? ክትነግስ ትኽእል ኢኻ። ስለዚ ነቲ ኣምላኽን ሰባትን ኣባኹም ዘቐመጥዎ ብዘይገድስ ውሕዳት ክንከውን ንኽእል ኢና። ግን ቃል እግዚኣብሔር ክነግረና ከሎ ኣታ ሒደት መጓሰ እንታይ ኣይትግበር እዩ ዝብለና? ኣይትፍራሕ ምሽ? እግዚኣብሔር እታ መንግስቲ ኣቦኹም ንዓኻትኩም እንታይ ገይርኩም እዩ? ሂብኩም እዩ። ስለዚ ዝተዋህብና ሰባት ኢና ማለት እዩ። ስለዚ ኣምላኽ መንግስቱ ካብ ሃበና፣ ኣብ ምውሓድን ኣብ ምብዛሕን ኣይኮነን። ግን እንታይ ከረዳእኩም ስለ ዝደለኹ እየ፣ ኣባይን ኣባኻትኩምን ኣምላኽ ዘቐመጦ ነገር፣ ሰባት ዘኽበርዎ ነገር ኣሎ ማለት እዩ። እዚ ኣምላኽ ዘቐመጦ፣ ኣምላኽ ዘኽበሮ ነገር ከኣ ብግዝያዊ ነገር፣ ብምድራዊ ነገር፣ ዝኾነ ነገር ክመጸና ከሎስ ነቲ ኣምላኽ ኣባይ ዘቐመጦ ነገር የሕድገኒ ድዩ? የጥፍኣለይ ድዩ? ዋግኡ የጉድሎ ድዩ? ኢልና ክንሓስብ፣ ጽቡቕ ኮይኑ ይስምዓኒ ማለት እዩ። ከምኡ ኸዓ ወይኒ ኸዓ እንታይ ኢሉ? ንሰባት ዘሐጉስ፣ ንኣምላኽን እንታይ? ንሰባትን ዘሐጉስ ወይነይ ክገድፍ ኢለስ፣ ሕጂ የግድፍ እዩ ማለት እዩ። ኣየናይ? ንርእስኻ ምንባር ኢና ንዛረብ ዘለና። ሕጂ ካብ ንርእስኻ ምንባር ንመን ምንባር ኢና ንዛረብ ዘለና? ንዕኡ ምንባር። ንዕኡ ምንባር ከኣ ንኣሕዋትካ ኢልካ ምንባር ምዃኑ በዚ ኣጋጣሚ እዚ ከዘክረኩም፣ ደስ ይብለኒ ማለት እዩ። እዚ ንሰባት ዘሐጉስ፣ ንሰባት እንታይ ዝገብር፣ ጥዑም ዝኾነ ጣዕምን ፍረን ዝህብ ወይ ከኣ ሰባት ከኣ እንታይ ዝገበርዎ፣ ዘኽበርዎ፣ ኣምላኽ ዘኽበሮ ነገር ኣባይን ኣባኻትኩምን ኣሎ። እዚ ነገር እዚ እንተ ደኣ ተረዲእና፣ ቃሉ ስለ ዝነግረና ማለት እዩ። ቃሉ ወላ ሓደ ዝነግረና ነገር የለን። ቃሉ ግን ኣባይን ኣባኻትኩምን እዚ ክብሪ እዚ ኣባይ ናባኻትኩምን እዚ ፍረ እዚ ኣባይ ናባኻትኩምን እዚ ንሰባትን ንኣምላኽን ዘሐጉስ ከም ዘሎ ቃሉ ይነግረና ኣሎ። ስለዚ ሎሚ ንርእስኻ ኢልካ ምንባር ወይ ከዓ ንፍቓድካ ብመገድኻ ኢልካ ምኻድ ነዚ ኣምላኽን ንሰባትን ዝኸውን ነገር ካብ ህይወትና እንታይ ይገብሮ እዩ? የርሕቆ እዩ። እንታይ ክንገብር ኣለና ግን ኣብዚ ክነስተውዕሎ ክንርድኦ ዘለና ነገር እንተ ደኣ ሃልዩ ከመይ ኢልና ንፍቓዱ፣ ባይ ዘ ወይ ብፍቓድ እግዚኣብሔር ክትነብር ከለኻ ጥራይ ኢኻ እንታይ ክትገብር ትኽእል? ንኣምላኽ ክትሕጉሶ ትኽእል ወይ ከዓ እቲ ኣምላኽ ኣባኻ ዘንበሮ ነገር ዓቂብካዮ ክትነብር ትኽእል። ኣምላኽ ጸጉኡ ይህብና ኣሎ፣ በረኸቱ ይህብና ኣሎ፣ ውበታቱ ይህብና ኣሎ። ብዙሕ ነገር ክንቆጽሮ ዘይንኽእል ነገር ኣባይን ኣባኻትኩምን ኣቐሚጡ ኣሎ እንተ ደኣ ኢልና፣ ነዚ ኣምላኽ ኣባይን ኣባኻትኩምን ዘቐመጦ ነገር ክንዕቅቦ ንኽእል። ቀዳማይ ንቓሉ ጽቡቕ ጌርና እንታይ ምስ ንገብር እዩ? ምስ ንርድኦ እዩ። ዳዊት ልክዕ ከምኡ ኢሉ ኣብቲ ጥቕሉል መጽሓፍ ስለይ እንታይ ገይሩ ኣሎ? ተጻሒፉ ኣሎ፣ ወእግዚኣብሔር ምግባር ፍቓድካ እንታይ ግበረኒ? መሃረኒ። ስለዚ ንፍቓዱ ብንጹር ብዘይወላውል መገዲ ክንፈልጠሉ ክንርድኣሉ እንኽእል እቲ ቀዳማይ መገዲ እንታይ እዩ? ንቓሉ ብዘየቋርጽ ኩሉ ግዜ ከነንብቦ ክንርድኦ ወይ ከዓ ክንምርምሮ ከለና ቃል እግዚኣብሔር ናይ እግዚኣብሔር ሓሳብ እዩ። ቃል እግዚኣብሔር ናይ እግዚኣብሔር ፍቓድ እዩ። ስለዚ ንሓሳብ ናይ ሰባት ክትፈልጥ እንተ ደኣ ኮይንካ ምስ ሰባት፣ ምስቲ ሰብ ግዜ ክትሕልፍ ኣለካ። ወይ ከዓ እሱ ዝፀሓፎም መፅሓፍቲ፣ ኤኒወይ፣ ንዕኡ ብቐረባ ክውክሉ ዝኽእሉ ነገራት ክትርኢ ክትክእል ኣለካ። ልክዕ ከምኡ ከዓ ናይ እግዚኣብሔር ሓሳብን ፍቓድን ክትርዳእ እንተ ደኣ ኮይንካ ብፍቓዱ ክትነብር ማለት እዩ። ፍቓዱ ምንባር መዓስ እዩ ቀሊል ዝኸውን መስለኩም? ንፍቓዱ ክትፈልጦ ከለኻ፣ ንሓሳቡ ክትርድኦን ከተስተውዕሎን ከለኻ ማለት እዩ። ካብኡ ዝሓለፈ ግን ብዙሕ ግዜ ኣብ ህይወተይ ወይ ኣብ ብዙሓት እንሪኦ ነገር እንተ ደኣ ሃልዩ ንፍቓዱ ከይፈለጥካ ከም ፍቓዱ ክትነብር ይኸብድ እዩ። እቲ ምኽንያት ከዓ መጀመርያ ክትሰምዕ ክትክእል ኣለካ። መፅሓፍ ቅዱስ ክነግረና ከሎ እምነት ካብ ምንታይ እዩ? ካብ ምስማዕ፣ ምስማዕ ከዓ ካብ ናይ እግዚኣብሔር ቃል ማለት እዩ። ሰብ ከይሰምዐ ንፍቓዱ ክፈልጥ ኣይክእልን እዩ። ስለዚ ንፍቓዱ ምስ ትፈልጥ፣ እዞም ኣእዋም፣ እቶም ዝተመሰሉ ኣእዋም እንታይ ዝተረድኦም ኮይኑ ይስማዓኒ? ኣብኦም ጣዕሚ ከም ዘሎ፣ ኣምላኽ ከዓ እቲ ጣዕሚ እቲ ከም ዘቐመጦ፣ ሰባት ከዓ ከም ዘኽብርዎ፣ ንሰባት ከዓ ከም ዝኸውን፣ እዚ ነገር እዚ ተረዲኦም። ስለዚ ጳውሎስ ነዚ ነገር እዚ ክዛረብ ከሎ ሲ ሓደ ነገር ተረዲኡ። እዚ ኣብ ምድሪ ዘሎ ስቓይ ምስቲ ኣባና ዝግለጽ ክብሪ ኣይመዓራረን ኢሉ ንኽልቲኡ ኣወዳዲሩ፣ ኦኬ፣ እቲ ይበልጽ ካብዚ ኢሉ ክኸይድ ከሎ ንርኢ። እዞም ኣእዋም ከዓ፣ ኦኬ፣ ካብዚ ክብሪ እዚ፣ ካብዚ ሓጎስ እዚ፣ ካብዚ ኣብ ልዕሊ ኣእዋም ሰሰው ኢልካ ኣብ ልዕሊኦም ጎይታ ካብ ምዃን እንታይ ይበልጽ ኢሎም? እቲ ኣምላኽ ኣባና ዘቐመጦ ክብሪ፣ ኣባና ዘቐመጦ ዘይቲ ክኸውን ይኽእል እዩ፣ ኣባና ዘቐመጦ ዘሐጉስ ወይኒ ክኸውን ይኽእል እዩ፣ ኣባና ዘቐመጦ ከዓ ፍረ ከዓ ክኸውን። እዚ ይበልጽ ኣብ ልዕሊ ኣእዋም ንዑ ዓቂብካ ምንባር ክብሪ ክብሉ ከለዉ ንርኢ ማለት እዩ። ስለዚ እቲ ኣምላኽ ኣባኹም ዘቐመጦ፣ ኣባይ ዘቐመጦ፣ ኣባና ዘቐመጦ ዓቂብካ ምንባር ንሱ እዩ ክብሪ። እዞም ኣውሊዕ፣ በለስ፣ ወይኒ ነዚኦም ተረዲኦም። እዚ መፅሓፍ ቅዱስ ብዛዕባ ኣውሊዕ ክዛረብ ከሎ ህዝቢ፣ ብዛዕባ ፍረ በለስ ክዛረብ ከሎ ብዛዕባ ህዝቢ፣ ብዛዕባ ወይኒ ክዛረብ ከሎ ከዓ ንህዝቢ ፅቡቅ በዚ ነገር እዚ፣ በዚ ሰለስተ ነገራት መሲልዎ፣ ኣነ ንስኻትኩምን ማለት እዩ። ስለዚ ንዓይን ንዓኻትኩምን ክምስለና ከሎ ካብዚ ንርእስኻ ምንባር ቃል እግዚኣብሔር ጳውሎስ ኣብ ቀዳማይ ቆሮንጦስ 5:15 ከይድኩም ተዳሪኽሞ፣ ገላትያ ምዕራፍ 2 ከዓ ከይድኩም ተዳሪኽሞ፣ ኣነ ንመን ኣይነብርን እየ ኢሉ? ንርእሰይ ኣይኮንኩን ዝነብር። ንመን ደኣ? ንክርስቶስ። ንክርስቶስ ነብር ኣለኹ ማለት እኮ እንታይ ድዩ? ንሓሳቡ፣ ንፍቓዱ፣ ነቲ ናቱ ድሌትን ሓጎስን እናፈጸምኩ፣ ድሌተይ፣ ሓጎሰይ፣ ፍቓደይ ኣይኮንኩን ዝነብር ዘለኹ። እንታይ ደኣ? ነቲ ናቱ፣ ነቲ ናይ ክርስቶስ ሓሳብ እናፈጸምኩ። ስለዚ ንርእሰይ እንታይ ገይረያ? ቀቲለ እየ ኢሉ እንታይ ክገብር ከሎ ንርኢ? ክዛረብ ከሎ ንርኢ። ንፍቓዱ ዘይነብር ሰብ ንርእሱ ዝቐተለ ሰብ እዩ። ንፍቓዱ ዝነብር ሰብ ከዓ ህያው ኮይኑ ዝመላለስ እዩ። ንሕና ከዓ ብክርስቶስ ንርእስና ዝቐተልና ሰባት ኢልና እንተ ደኣ ሓሲብና ወይ ከዓ እንተ ደኣ ኮይንና ማለት እዩ፣ እታ ቀዳመይቲ ነገር ንፍቓድ ርእስና፣ ንድሌት ርእስና፣ ንሓሳብ ርእስና እንታይ ምግባር ከም ዝቐተልና ኣሚንና እንታይ ክንገብር? ንፍቓዱ ሒዝና ተሸኪምና። እዚ ንሽከሞ ፍቓድ ከዓ ኣብ ቃሉ እዩ ዘሎ። ንቓሉ እንተ ደኣ ኣርሒቕካዮ ንርእስኻ ኢኻ ክትነብር ትጅምር። ንፍቓድካ፣ ንሓጎስካ፣ ብመገድኻ ክትከይድ ትጅምር። ንቓሉ እንተ ደኣ ኣርሒቕካዮ። መብዛሕትኡ ግዜ ንቓሉ ኣብ ዘርሓቕናሉ እዋን ኩሉ ሳዕ ዝብለኩም እዩ፣ ህይወትና ከመይ ከም ዝኸውን ባዕልኹም ረኣይዎ። ምስ ቃሉ ስቲክ ዝገበርናሉ፣ ምስ ቃሉ ኣብ ዝጠበቕናሉ ግዜ ከዓ ህይወትና ከዓ ከመይ እናተሓደሰ፣ ከመይ ተስፋና፣ ናብራና፣ ምስ ሰባት ዘለና ርክብ ጥዑይ ከም ዝኸውን ከዓ መዓልታዊ መነባብሮናስ ተመኪርና ኢና ማለት። ስለዚ እንታይ እዩ? ኣምላኽ ኣባይን ኣባኻትኩምን ጽቡቕ ነገር ኣቐሚጡ ኣሎ። ፍረ ኣቐሚጡ ኣሎ ኣባይን ኣባኻትኩም። መጽሓፍ ቅዱስ እቲ ፍረ ከዓ ካልእ ነገር ከይመስለኩም፣ ገላትያ ገሊጽዎ ኣሎ። እቲ ፍረ መንፈስ ቅዱስ ተባሂሉ ተጻሒፉ ዘሎ እዩ። እሱ እዩ ንሰባት ዝሕጉስ። እሙን ሰብ ሰባት ፈትዎ ዶ? እወ። ቃል እግዚኣብሔር ፈቃር ሰብ ሰባት ፈትዎ ዶ? እወ። ንሰባት ይኸውን። ቃል እግዚኣብሔር እቲ ፍረ መንፈስ እንታይ እዩ? ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ሕያውነት፣ እምነት፣ ህድኣት ይኣኽለኒ ምባል። ኩሉ ሰብ እዚ ዘለዎ ሰብ ኩሉ ሰብ እዩ ዝፈትዎ። ስለዚ ኢኻ ኣምላኽን ሰባትን ዘኽበርዎ ዝብል ዘሎ ነዚ። ፍረ ተለካ ኣምላኽ ሕጎስ፣ ሰባት ከ ይሕጎሱ። እዚ እቲ ኣባኻትኩም ዘሎ፣ እቲ ኣባይን ኣባኻትኩምን ዘሎ ፍረ ንኣምላኽ ጥራይ ዘይኮነ፣ ኣምላኽ ዝሕጉሶ ነገር ተጌርና ርግጸኛ እየ ሰባት ክሕጎሱ እዮም። ኣምላኽ ንዘይሕጉሶ ነገር ብዘይ እሙን ሰብ ዝሕጎስ ኣሎ ዶ? ብዘይ እሙን ሰብ ዝሕጎስ፣ ዘየፍቅር ሰብ ዝሕጎስ። እቲ ፍረ መንፈስ ቅዱስ ንልቢ ኣምላኽ ጥራይ ኣይኮነን ዘዕርፍ፣ ንልቢ ቅዱሳን ከዓ ይዕርፍ እዩ። ፍረ መንፈስ ቅዱስ ዘለዎ ሰብ ንልቢ ኣምላኽ ጥራይ ኣይኮነን ዝሕጉስ፣ ንማሕበር ኣምላኽ እውን እንታይ ይገብራ እዩ? ይሕጉሳ እዩ። ፍረ መንፈስ ቅዱስ ዘይብሉ ሰብ ከ? ቁስሊ ንኣምላኽ፣ ቁስሊ ንሰባት። ሕጂ እዚ ፍረን ጣዕምን ዘለዎ በለስ ምዃን ናተይን ናታትኩምን ግደይ ማለት እዩ። ናይ ዘይቲ ጥቕሚ ርዳእኩም እዩ፣ ሓቀይ? ርዳእና ዲ? ናይ ዘይቲ ጥቕሚ? እዚ ዘይቲ ንብዙሕ ነገር እዩ ዝጠቅም። ሓደ ካብቶም ኣብ ዓለምና ቀንዲ ሃለኽቲ ነገር ከዓ ዘይቲ። ሃለኽቲ ጥራይ ዘይኮነስ ኣገደስቲ፣ ንምንባር ነሰሳሪ ዝኾኑ ነገራት ዘይቲ። ስለዚ ኣውሊዕ እንታይ ኢሉ? ኣምላኽ ኣባይ ዘይቲ ኣቐሚጡ ኣሎ፣ ኣባይ ቅብኣት ኣቐሚጡ ኣሎ፣ ነዚ ኣይሓድግኒ ኢሉ። ዘይቲ ንኹሉ ሰብ እዩ ዝጠቅም። እዚ ኣባኹም ከዓ ዘይቲ ከም ዘለዎ እንታይ ክትገብሩ? ከተስተውዕሉ። ምንባርኩም ብቕብኣት፣ ምንባርኩም ኣምላኽ ኣባኹም ዘቐመጦ ቅብኣት ንኣምላኽ ጥራይ ዘይኮነሲ ንኣሕዋትኩም ከዓ እንታይ ከም ዝገብር፣ ከም ዝጠቅምን ከም ዝዕርፍን ክትፈልጡ ከዓ ኣገዳሲ እዩ። መብዛሕትኡ ግዜ እቲ ኣምላኽ ኣባይን ኣባኻትኩምን ዘቐመጦ ነገር ስለ ዘይንፈልጥ፣ ንኣሕዋት ክንድግፎም እናተገባኣና፣ ንኣሕዋት ኣብ ጎኖም ጠጠው ኢልና ክነጸናንዖም እናተገባኣና፣ ነሬታ እንታይ ንገብር ግን? እቲ ኣምላኽ ኣባይን ኣባኻትኩምን ዘቐመጦ ነገር ብዘይ ምስትውዓልና ግን ከይገበርናዮ ንነብር ማለት እዩ። ግን እንታይ ይብለና ኣሎ? ኣምላኽ ኣባይን ኣባኻትኩምን ጽቡቕ ነገር ኣቐሚጡ ኣሎ። በንጻሩ ኸዓ እሾኽ ዋላ ሓንቲ ነገር የብሉን። ዋላ ከምዚ ንቓል ዓለም ኣይበለን። ንዓይ ቀቢእኹምኒ? ኦኬ። በሉ፣ ንዑ በሉ። እንታይ ግበሩ? ፍረ ዘይብሉ ሰብ ከምኡ እዩ። ናበይ ከም ዝጎይ ረኣይዎ። ናብ ውሳኔ፣ ናብ ፍርዲ። ሓቀይ? እንተዘይተኣዚዝካ ኸ እንታይ ምግባር? በቃ፣ ካብ ምንታይ? ካብ ኣቑፅልተይ እንታይ ሓዊ ይውፃእ እሞ እንታይ ክገብረኩም እዩ? ክበልዓኩም እዩ። ፍረ ዘይብሉ ሰብ፣ ንኣምላኽን ንሰባትን ዘይከውን ነገር ዘለዎ ሰብ ናበይ ከም ዝጎይ ባዕልኹም ረኣዩ። እቲ ንኣምላኽን ንሰባትን ዝኸውን ኣብ ውሽጡ ዘለዎ ዝተቐበለ ሰብ ግን እንታይ ከም ዝብል ረኣይዎ። ንርእሱ ይኮነን ዝነብር፣ እቲ ግን ንድሌቱ፣ ንፍቓዱ፣ በቃ ኣብ ልዕሊ ኩሉ ክጉይተት ጥራይ እዩ ዝደሊ። እንተዘይተጎይቲቱ ከዓ ንጉይትነቱ እንተ ደኣ ዘይተኣዚዝካን እንተ ደኣ ዘይሰሚዕኻን ከዓ ዝወርደካ እንታይ ኣሎ? ማዕቀብ ኣሎ ማለት እዩ። እዚ ንዓና እዚ ዓቢ ትምህርቲ እዩ። ናብራና እቲ ኣብ ውሽጥና ዘሎ ነገር እዩ ዝመስል። ፍረ ዘለዎ ሰብ ንፍሪኡ ብምንታይ ክገልጾ ኣለዎ መስለኩም? ንርእሱ ብምንባር ዘይኮነስ ንፍቓድ እግዚኣብሔር ብምንባር፣ ንፍቓዱ ኸዓ ቃሉ ኩሉ ግዜ እንታይ ብምግባር፣ ብምምርማርን ብምርዳእን ክነስተውዕሎን ክንርድኦን ኣገዳሲ እዩ። ፍረ ዘይብሉ ሰብ ግን ኢልና ኣለና። ፍረ ዘይብሉ ንኣምላኽ ኮነ ንሰባት ዘይብሉ ሰብ ግን ናበይ ከም ዝኸይድ ንርእሱ እዩ ዝነብር። ሓደ ሓደ ግዜ ንርእስና ንነብር ዘለና ኮይኑ ኣብ ዝተሰማዓልና ግዜ ወይ ስጋውነት ኣብ ህይወትና ክዕብልል ኣብ ዝጀመረሉ ግዜ ሓንቲ ነገር እንተትገብሩ ጽቡቕ ኮይኑ ይስምዓኒ። እንታይ እዩ? ናብኡ ጽግዕ ምባል፣ ናብ ኣምላኽ ጽግዕ ምባል፣ ኣእጋርና ወይ ከዓ ኣብራኽና ስብር ኣቢልና ኣብ ቅድሚኡ ምቕራብ። ብመጠን እቲ ዝቐረብናዮ፣ ብመጠን እቲ ናብኡ ዝተጸጋዕናዮ ከዓ እግዚኣብሔር እንታይ ክገብረና እዩ? ከም ቃሉ፣ ከም ተስፋ ናይ ቃሉ እንታይ ክገብረና እዩ? ክኽሕሰና እዩ ማለት እዩ። ስለዚ ሓሳበይ ሎማዓንቲ ብዙሕ ኣይከንውሓልኩም እየ፣ ከጠቓልለልኩም እየ። ኣነን ንስኻትኩምን ከም ኣውሊዕ ኢና ተመሲልና ዘለና። ቃሉ ከምኡ ስለ ዝብለና ማለት እዩ። ኣነን ንስኻትኩምን ከም ፈራይት በለስ ኢና ተመሲልና ዘለና። ኣነን ንስኻትኩምን ከም ፈራይት ወይኒ ኢና ተመሲልና ዘለና። ፍረ ዘለዎም ኢና ንዛረብ ዘለና። ኣውሊዕ ርኢና ኢና። ንኣምላኽ ዝኸውንን ንሰባት ዝኸውንን ዘይቲ ምእንቲ ከየጥፍእ ኢሉ ንግስነት እዩ ንዒቑ። ከምኡ ኸዓ በለስ ከዓ ጣዕመይን ጽቡቕ ፍረይን ክገድፍ ኢለስ ኣብ ኣእዋም እንታይ ይገብርኒ? ንጉስ ተኾይንካስ ትገድፎ ኢኻ ማለት እዩ። ክገድፍ ኢለስ እንታይ ይገብርኒ? ኣብ ልዕሊ ኣእዋም ኣይነግስኒ። The same time ከዓ ወይኒ ከዓ ከምኡ። ንሕና ኢና እኮ፣ ሓቂ? ጨናፍር ወይኒ ንሕና ኢና፣ ሓቂ ዶ? ብኸምኡ እዩ ተመሲልና ዘለና። እሱ ከዓ እንታይ ኢሉ? ንኣምላኽን ንሰባትን ዘሐጉስ ወይነይ ክገድፍ ኢለስ ኣብ ልዕሊ ኣእዋም እንታይ ይገብርኒ? ሰሰው ኣይብልኒ፣ ኣይነግስኒ ኢሉ ከዓ ንንግስነት፣ ነቲ ንርእስኻ ዘሐጉስ ነገር ኩሎም እንታይ ክገብሩ ከለዉ፣ ክንዕቑ ከለዉ ንርኢ። ግን ስለምንታይ እንተ ደኣ ኢልና፣ ኣብ ውሽጦም ገለ ነገር ስለ ዘሎ። እዚ ኣብ ውሽጥኹም ገለ ነገር ኣሎ። እግዚኣብሔር ዘቐመጦ፣ ኣምላኽ ዘቐመጦ ነገር ኣብ ውሽጥኹም ኣሎ። እዚ ኸዓ ኣንቶ ኢልና ነራ፣ ቃሉ ነጊርና እዩ። ኣምላኽ ናብኡ ክንመጽእ ከለና ብውህበታቱ፣ ብጸግኡ፣ ብበረኸታቱ፣ ንህይወትን ንፍርሃት እግዚኣብሔርን ዝኸውን ኩሉ እንታይ ገይርና እዩ? ሂብና ኢልና ቃሉ ርኢናዮ ነርና። እዚ ዝተዋሃብናዮ ነገር ኣሎ። ተዋሂብና ተኾይንና ኸዓ ከም ዘይተዋሃብና ኮይንና ኸዓ ኣይንንበር ኢና ንብል ዘለና። እሾኽ ግን ኣብ ውሽጡ ወላ ሓደ ስለ ዘየለ ንንግስነት እንታይ ክገብሮ ከሎ ንርኢ? ክብህጎ ከሎ ንርኢ። ዘይተኣዘዝዎ፣ ኣብ ትሕቲ ጽላሉ ኸዓ ዘየጽለሉ ሰባት ከዓ ካብ እሾኽ ካብ ናቱ ሓዊ ወፂ እንታይ ክገብሮም ከሎ፣ ከም ዝበልዖም እንታይ ክገብር ከሎ፣ ከፈራርሕን ክፍክርን ከሎ ንርኢ ማለት እዩ። መወዳእታ እንታይ ከዘክረኩም? ንቓሉ እንታይ ንግበሮ? ንፍቓዱ ክንፈልጠሉ ንኽእል። ፍቓዱ እዩ ናበይ ክመርሐና ዝኽእል? ንርእስኻ ዘይኮነስ ንቓሉ ኣብ ምንባር ክድግፈና ዝኽእል። ካብ ቃሉ ርሒቕካ፣ ካብ ቃሉ፣ ንቓሉ ጎሲኻ ዝመጽእ ዕቤት የለን። ኣብ ዝሓለፈ ግዜ ከምኡ ኢልና ነርና። ካልእ ዝኾነ ኣክቲቪቲ ክንገብር ንኽእል ኢና፣ ክነገልግል ንኽእል ኢና፣ ብዙሕ ነገራት ክንገብር ንኽእል ኢና። ቃሉ ግን እንተ ደኣ ዘየለ ግን ንኸንቱ እዩ። ቃሉ እንተሎ ግን እንታይ ኣሎ? ቃሉ ከሳግረና ዝኽእል ሓይሊ ኣለዎ። ንምንታይ? ናይ እግዚኣብሔር ቃል ስለ ዝኾነ፣ ናይ እግዚኣብሔር ፍቓድ ስለ ዝኾነ ሓይሊ ኣለዎ። ቃል እግዚኣብሔር ከምኡ እዩ ዝብለና፣ ሓቂ ዶ? ቃሉ ንእግርኻ መብራህቲ እዩ፣ ንመገድኻ ኸዓ ብርሃን እዩ። ኣብ ትኸዶ ኣብ ጸልማት እንታይ ይገብረልካ መስለኩም? የብርሃልካ፣ ናበይ ከም ትኸይድ የርእየካ። ስለዚ ቃሉ ሒዝካ ጥራይ ኢኻ እንታይ ክትገብር ትኽእል? ክትዓቢ፣ ክትውስኽ፣ ክትመጣጠር ትኽእል። እዚ ንርእሱ ዝነብር ሰብ እንታይ እዩ? ንርእሱ ዝነብር ሰብ ካብ ቃሉ እዩ ዝርሓቕ። ስለዚ ካብ ቃሉ ከይረሓቕና፣ ካብ ቃሉ ዘይምርሓቕ ኣብ መን የንብረና እዩ? ኣብ ክርስቶስ፣ ኣብ ፍቓዱ፣ ኣብ ሓሳቡ የንብረና እዩ። ከም ኣውሊዕን ከም በለስን ከም እሾኽን ከዓ እንታይ እቲ ንውስኖ ውሳኔ ንኣምላኽን ንሰባትን፣ ንሰባት ክንብል ከለና ንኹሎም ኣብ ከባቢኻ ዘለዉ ቅዱሳን እንታይ ዝገብር? ዘዕርፍን ዘሐጉስን ይኸውን ማለት እዩ። ብኻልኣይ ደረጃ እዚ ክንብል ከለና ግን ኣብቲ ምጥቕላል እየ ዝብለኩም ዘለኹ። እዞም ኣይንነግስን ኢና ኢሎም ንፍቓድ ኣምላኽ ዝነብሩ ኣይነገልግልን ኢና ኣይኮኑን ኢሎም። ናብኡ ገጽና ኸዓ ከይንኸይድ። ስቕ ክንብል ኢና ኣይኮኑን ኢሎም። እንታይ ደኣ? ፍቓዱ ዘይኮነ ኣይንገብርን ኢና እዮም ኢሎም። ንኣምላኽ ዘኽብር፣ ንሰባት ከዓ ዝባርኽ፣ ንኣምላኽ ዝሕጉስ፣ ንሰባት ከዓ ዝሕጉስ ተኾይኑ ግን ንሰባት ካብ ምጽንናዕ፣ ንሰባት ካብ ምድጋፍ፣ ካብ ምግልጋል ግን ኣእዳዎም እንታይ ኣይገብሩን እዮም? ኣይዕርፉን እዮም። ኩሉ ሳዕ ኣብ ዕዮ እዮም ዘለዉ። ስለዚ እዚ ምባሎም እንታይ ኣብ ኣእዋም ኣይንነግስን ኢና ምባሎም ኣይነገልግልን ኢና ወይ ከዓ ንኻልኦት ኣይንዓይን ኢና ዘይኮነስ ንሰባት ዝኸውን እዩ እቲ ዘለዎም። ግን ንመን እንታይ ዓይነት ምዃን እዩ እቲ ጸሊኦሞ ዘለዉ? ንፍቓዶም ዘይኮነስ ንፍቓድ ናይቲ ዝለኣኾም ወይ ከዓ ናይቲ ኣብ ውሽጦም ዝተቐመጠ ሓቂ እዮም ነቢሮም ማለት እዩ። ስለዚ መልእኽተይ ኣብዚኣ ክውድኤ። ጎይታ ባርኽኩም። ከም ዝበልኩኹም ካብ ኔክስት ተኽኢልና ኩልኹም ታሽሙ ሒዝና ንምጻእ፣ ኖት ሒዝና እንተመጺና ንዓኹም እውን ንኹልኹም፣ ንኹልና ጠቓሚ ኮይኑ ይስምዓኒ። እታ ካልኣይቲ ከዓ ተኸታታሊ ትምህርታት ስለ ንጅምር ነቲ ንምሃሮ ትምህርታት ኣብ ገዛኹም ከይድኩም እስኪ ክስቶ ዝበሎስ ከም ቃል ኣምላኽ ድዩ ኢልና ኣብ ገዛና ከይድና ንመጽሓፍ ቅዱስ ክንምርምር ናይ እግዚኣብሔር ፍቓድ እዩ። ከይመርመርና መን ኢልዎ መን ብዘየገድስ፣ ዓቢ ንእሽተይ ብዘየገድስ ምእንቲ ከይንቕበል ኖት ሒዝና ከይድና ኣብ ገዛና ከዓ ዝምርምር ልቢ ክህልወና እዚ ናይ እግዚኣብሔር ፍቓድ እዩ። ጎይታ ይባርኽኩም። ኣብዚኣ ወዲኤ ኣለኹ። ዝኾነ መልእኽቲ ተሎ? ክንውዳእ ምሽ? ኦኬ፣ በቃ ንጸሎት በሉ ንተስእ። እስኪ 2 ደቂቕ ክሕዘኩም እሞ ኩልና ሓሳብና ጥርንፍ ኣቢልና እስኪ ንሓንቲ ደቂቕ ብዛዕባ እንታይ ተማሂረ ኢልኩም እስከ ንርእስኹም ሕተትዋ። እንታይ ዝብሎ ዘሎ ሓሳብሲ እንታይ እዩ? እንታይ ማለት?